ሰላም ከመይ ቀኒኹም ከመይ ውዒልኩም ሎማዓንቲ ሓደ ሓበሬታ ሒዘ መፅእ ኣለኹ ሓደ ጉዳይ እቲ ጉዳይ እንታይ እዩ ከምቲ ዝፍለጥ ትግራይ መዘራረቢ ጉዳይ ኮይኑ ኣሎ ብሕማቕ ማለት እዩ ከምቲ ዝፍለጥ ቅድሚ ሕዚ ዝኩሉ ፀገም ሓሊፍና ሎም እውን ናብቲ ፀገም ምምላስና ዘርእዩ ብዙሓት ሓበሬታታት ንረክብ ኣለና ብግሊ ይኹን ብሓባር ማለት እዩ ስለዚ ብዛዕባኦም ዝተወሰነ ክነወግዕ ኢና መልእኽቲ እውን ኣለኒ ብፍላይ ንቲዲኤፍ ማለት እዩ ቲዲኤፍ ብፍላይ ናይ ሻዕብያ ንምድሃን ሂወት ከይህብ ናይ ሻዕብያ ናይ ኣብርሃም በጊዕ ከይኾን ብዙሕ ሰብ እኳ እናተዛረበ እንትኾነ ኣነ እውን ወሲኸ እዚ መልእኽቲ እዚ ክሕልፍ እየ ዝደሊ ቅድሚኡ ግን እቲ ትግራይ ዝግበር ዘሎ ጦርነት ንመን እዩ ዝግበር ዘሎ ንምንታይ ከ እዩ ዝግበር ዘሎ ዝብል ነገር ምርኣይ የድልየና እዩ ንሱ እንተፈሊጥና ኢና ውሳነታትና እውን ግልፂ ክንገብር ንኽእል ማለት እዩ ክንድግፍ ዲና ክንቃወም ንውስን ሽዑ እዩ ስለዚ ኣብ ትግራይ ዘሎ ጦርነት ናይ መን ጦርነት እዩ ናይና ጦርነት እዩ ናይ ማን ግዝኣት ንምምላስ እዩ ናይ ማን ተመዛባላይ ንምምላስ እዩ ናይ ማን ሕግን ፍትሕን ንምርጋፅ እዩ በደለኛታት ናብ ሕጊ ንምቕራብ እዩ ዝብል ሕቶ ኩልና ክንሓቶ ዝግባእ ነገር እዩ እዚ ሕቶ እዚ ሓቲትና ጠጠው ይንብልን እቶም መሬት ዘሎ ሓቂ እውን ክንርኢ ይግባእ ማለት እዩ እቶም መሬት ዘሎ ሓቂ ሓደ እቶም ሰበስልጣናት ዝገብርዎ መደረ ብዝተፈላለየ እዋን ኣብ ተፈላለየ ከባቢታት ትግራይ ዝገብርዎ ምንቅስቃስ ንኣብነት ብስም ፅምዶ ዝገበርዎ ምንቅስቃሳት ምርኣይ ንኽእል ኢና እዚኦም ብምልኦም ብምርኣይ እቲ ትግራይ ዘሎ ከፊቶሞ ዘለዉ ጦርነት ንምንታይ እዮም ከፊቶሞ ዝብል ንመን ክረውሑ እዮም ከፊቶሞ ዝብል ነገር ክንሓስብ ክንክእል ኢና ማለት እዩ ስለዚ ኣነ ኣብዚ ከልዕሎ ዝደሊ እቲ ትግራይ ዘሎ ጦርነት ንምንታይ እዩ ተኸፊቱ ቅድሚ ባልና ሓደ እቲ እንታይ ዝብልዎ ነገር ግዝኣት ንምምላስ እዩ ዝብልዎ ቀልዲ እኒኦ ርግፅ እዩ ግዝኣት ትግራይ ብኩሉ ኣንፈት ተቆርሚሙ ተሸርሚሙ ኣብ ኢድ ፀላእቲ ከም ዝርከብ ዘረዳድእና ነገር እዩ ግን ከዓ እቲ ሕዚ ዝግበር ዘሎ ውግእ ግዝኣት ንምምላስ ድዩ ናይ ማን ግዝኣት ንምምላስ ድዩ ናይ ማን ግዝኣት ናይ ምምላስ ዓቕሚ ኣለዎ ዶ ግዝኣት ንምምላስ ምድላይ ሓደ ነገር እዩ ግዝኣት ንምምላስ ዓቕሚ ምርካብ ካሊእ ነገር እዩ ካሊእ ከዓ ብፍላይ ድሕሪ ውዕሊ ፕሪቶርያ እቲ ጉዳይ ክምለስ ዘለዎ ብሕጊ ብዲፕሎማሲ ድዩ ወይስ ብጠመንጃ ዝብል እውን ክንሪኦ እዩ ዝግባእ ከምቲ ዝፍለጥ ናይቲ ድርጅት ናይ ሕወሓት ኣቦ ወንበርን ምክትል ኣዲ ወንበርን ዝኾኑ እንታይ ኢሎም እዮም ሕወሓት ተይተመለሰት ዝምለስ ተመዛበላይ የለን ኢሎም እዮም እዚ ማለት ሕወሓት ተይተመለሰት ዝምለስ ግዝኣት የለን ማለት እዩ ብካሊእ ኣበሃህላ ስለዚ እቲ ግዝኣት ክነምልስ ኢና ተመዛበላይ ክነምልስ ኢና ዝብልዎ ዘለዉ ነገር ቀልዲ እዩ ዝኾን ዘሎ ማለት እዩ ቀልዲ እዩ ዝኾን ዘሎ ትክክለኛ ኣይኮነን ካብ ልበ ይኮነን ኢልና ኢና ክንርድኦ ዝግበአና ካሊእ ዝገብርዎ ምንቅስቃስ ፅምዶ ዝበሃል ሰፊሕ ምንቅስቃስ ይገብሩ ፀኒሖም እዮም ብፍላይ ብኣወል ስዒድ ዝምራሕ ኣብ ትግራይ እውን ተፈላለዩ ናይ ባዕሉ ሓሻኽሪ ከቲሉ ዝተፈላለዩ ምንቅስቃሳት እናገበረ ፀኒሑ እዩ ናይቲ ፅምዶ ዓላማ እንታይ እዩ ነይሩ እዚ ብምርኣይ እቲ ትግራይ ዝግበር ዘሎ ጦርነት ንምንታይ ይግበር ከም ዘሎ ክንርዳእ የኽእለና እዩ ማለት እዩ ከም ዝፍለጥ ኣብ ኩሉ ከባቢታት ትግራይ ብፍላይ ተወሰና ወሰን ዘሎ ከባቢታት ሻዕብያ ዝተቆፃፀሮ ዝወረሮ ሓንቲ መዓልቲ ተልዒሉ ዘይፈልጥ ማለት እዩ ብጣዕሚ ዝሕዝን ነገር ተመዛበልቲ ንኣብነት ኣብ ዓዲግራት ዝነብሩ ተመዛበልቲ ንዛላምበሳ እንተዘይተመሊስኩም ርዳእታ ኣይንወኩምን ኢሎም ኣገዲዶሞም እዩ ኣብ ትሕቲ ሻዕብያ ዝርከብ ዛላምበሳ ማለት እዩ ካብ ዓዲግራት ዛላምበሳ ግዴታ ክትከዱ ኣለኩም ኢሎም እቶም ካድርታት ኣገዲዶሞምን የገድድዎም ኣለውን ኣብኡ እንታይ እዩ እኒኦ ምክንያቱ ሻዕብያ ውዕል ፕሪቶርያ ዝተቐበለ ኣይኮነን ናይ ሻዕብያ ጭካነ ዝፍለጥ እዩ እተኡ ዘሎ ሕወሓት እውን ጉዳይ ህዝቢ ትግራይ ጉዳይ ህዝቢ ዛላምበሳ ዘገድሾ ኣይኮነን ቀደም እውን እንተኾነፍቱ ዓቕሚ ዝነበሮ ሰዓት ዛላምበሳን ኢሮብን ሻዕብያ እንተወሰዶ እንታይ ፀገም ኣሎ ኢሎም ተዛሪቦም ፈልጢኦም ኣቦይ ስብሓት ባዕሎም ማለት እዩ ስለዚ ጉዳዮም ኣይኮነን ትግድሾም ነገር ኣይኮነን እንታይ ደኣ ምእንቲ ስልጣኖም ክብሉ ምእንቲ ፅምዶ ክብሉ እቲ ህዝቢ ናብ ዛላምበሳ እንተዘይተመለስካ ይብልዎ ኣለዉ ማለት እዩ ኣብኡ ኸ እንታይ ስለ ዘሎ እዩ ኣፍሪካ ሕብረት ድዩ እኒአኡ ኣውሮፓ ሕብረት ድዩ ፕሪቶርያ ድዩ ክኽበር ሻዕብያ ድዩ ፍትሓዊ ኮይኑ ኣሚንና ክንቦ ወይስ ከዓ እቲ ዝተበደለ ህዝቢ እንታይ እዩ እንታይ ኣሚኑ እዩ ክምለስ እሞ ከዓ ኣብ ልዕሊ በደሉ ማለት እዩ እቲ ብዛላምበሳ ዝተፈጠረ ጥፋት ንፈልጦ ኢና ኣብ ዛላምበሳ ጥራሕ ኣይኮነን ኣብ ኩሉ ከባቢታት ካብ ምብራቅ ማእኸላይ ሰሜን ምዕራብ ክሻ ምዕራብ ወሰና ወሰን ዘሎ ብምሉእ እቲ ህዝቢ ክምለስ ናብ ሸራሮ ክምለስ ናብ ራማ ክምለስ ናብ ዛላምበሳ ናብ ኢሮብ ክምለስ ብግዲ ይግበር ኣሎ ማለት እዩ እዚ ክግበር ተሎ ድሕንነትን ክብርን ተመዛበላይ ኣብ ግምት ውሽጢ ኣትዮ ይኮነን ብተመሳሳሊ ሕወሓት ሻዕብያ ካብ ግዝኣት ትግራይ ክወፅእ ሓሲቡ ተዛሪቡን ኣይፈልጥን ንሱ ጥራሕ ኣይኮነን ሻዕብያ ዝገበሮ ዝኾነ ይኹን
በደል ኣብ ትግራይ ከይለዓል ብፍላይ ብሚድያታት ትግራይ ትእዛዝ ካብ ዘሕልፍ ፀኒሑ እዩ ብፍላይ እታ ፕሪቶርያ ምስ ተፈረመት ስብሓትን ኢሳያስን ተራኺቦም ስብሓት ኣብ ሚድያ ወፂኡ ብፃይ ኢሳያስ ምስ በለ ዝኾነ ይኹን ኣንጻር ሻዕብያ ዝኾነ ይኹን ምንቅስቃስ ከይግበር ተኣጊዱ እዩ ብትግራይ ዝኾነ ይኹን ኣካል ዝኾነ ይኹን በዓል ስልጣን ዝኾነ ይኹን ሰብ ማለት እዩ ስለዚ እዚ ምግባር ንምንታይ የድልዩ ኢልና እንተሓሲብና እዚ ዝገብርሉ ዘለዉ ዋና ምክንያት ሻዕብያ ነፃ ንምግባር እዩ እቲ ኣብ ሻዕብያ ትሕቲ ሻዕብያ ዝርከብ ግዝኣት ይኹን ህዝቢ እውን ሻዕብያ ዝገበረ ይግበርካ እንተቀተለስ ይቅተልካ እንተደፈረስ ይድፈርካ እንተጨወስ ይጨወልካ ኢሎም እዮም ዝምልስወሎ እምበር ምንም ዓይነት ሕግን ስርዓትን ሃልዮ ኣይኮነን ብፍላይ ከዓ ውዕሊ ፕሪቶርያ ዘይተቀበለ ስርዓት ሻዕብያ ተኸሊፍና ኢና ህዝቢ ትግራይ ክንውድኦ ነይሩና ኢሉ ንውዕሊ ፕሪቶርያ ተቃይሙ ናይ ባዕሉ ሓይልታት ኣብ ኢትዮጵያ ሰሊፉ ኣንጻር መንግስቲ ኢትዮጵያን ኣንጻር ህዝቢ ትግራይን ዝተሰለፈ ሻዕብያ ኣሚንና ተመዛበልትና ክንምልሰሉ ንኽእል ዕድል የለን ብወገን ሕወሓት ግን በቃ ሻዕብያ ምንም ኣይብለኩምን ምስ ሻዕብያ ተስማዕሚዕና ኢና ፅምዶ ጌርና ኢና ዝብል ነገር እዮም ዘምፅኡ እቲ ዝተስማዕምዕዎ ስምምዕነት ክንደይ ገፅ ከም ዝኾኑ እንታይ ዓይነት ትሕዝቶ ከም ዘለዎ ክስማዕምዑ እንተለዉ መን ከም ዝነበረ ዝገልፅ ነገር የለን ስለዚ ኢሎም በዓልቶም ጥራሕ ዝገበርዎ እዩ ማለት እዩ እዚ ምስቲ ስብሓትን ኢሳያስን ዝገበርዎ ምልልስ ኣብ ሚድያ እውን ርኢና ኢና ብፃይ ኢሳያስ ናበለ ስብሓት ማለት እዩ ስለዚ እቲ ብፃያውነት እቲ ናይ ሻዕብያ ተልእኮ ምሽካም ካብ ምቕፃል ሓሊፉ ንህዝቢ ትግራይ ዘምፅኦ ፍትሒ ርትዒ ሰላም ከም ዘለ ርኢና ኢና ስለዚ እቲ ብትግራይ ዘሎ ጦርነት ንምንታይ እዩ ዝግበር እንተኢልና ዋና ዕላማኡ ንሻዕብያ ናይ ሻዕብያ ዕላማታት ንምስኻዕ እዩ ናይ ሻዕብያ ዕላማታት ከመይ እዮም ክሳኽዑ ኣብ ዝሓለፈ ከም ዝዝከር መንግስቲ ኢትዮጵያ ዓሰብ ንምምላስ ብዙሕ ፕሮፓጋንዳ ሰሪሑ እዩ ብዙሕ ጎስጓስ ገይሩ እዩ ብዙሕ ዲፕሎማሲ ሰሪሑ እዩ በኣንጻሩ ሻዕብያ ከቢድ ቅልውላው ከቢድ ጭንቂ ምእታው ይዝከር እዩ ሻዕብያ ኣብ ታሪኹ ከም ዝሕዚ እዋን ተሻቂሎ ይፈልጥን ንምንታይ ተኢልና ቅድም ኢሉ ኣብ መንግስቲ ኢትዮጵያ ዝነበሩ ናይ ሕወሓት ሰባት ናይ ሻዕብያ ዲፕሎማታት ስለ ዝነበሩ ሻዕብያ ከይውረር ዝገብሩ ስለ ዝነበሩ ሻዕብያ ካብ ዝውረር ናታቶም ጀነራል ክቐትሉ ናታቶም ህዝቢ ክጭቁኑ ይደልዩ ዝገብሩ ስለ ዝነበሩ ሻዕብያ ምንም ደቂሱ እዩ ዝሓድር ነይሩ ሓንቂቑ እዩ ዝነብር ነይሩ ብኣንጻሩ ኣብዚ ሕዚ እዋን ዘሎ መንግስቲ ኢትዮጵያ ኣብዚ ጉዳይ ብጣዕሚ ሲሪየስ ምስ ዝኾነ ብዙሕ ጭንቂ ኣትይዎ ማለት እዩ ጭንቂ ኣትይዎ እውን ሱቕ ኣይበለን እቲ ፅምዶ ዝበሃል ዝመፀ እውን እዚ ንምግባር እዩ ስለዚ ናይቲ ፅምዶ ረብሓታት እንታይ እዮም እንተኢልና ሓደ ትግራይ ድፋዕ ሻዕብያ ንምግባር እዩ ምክንያቱ እቲ ጦርነት ካብ ዛላምበሳ እንድሕር ጀሚርካ ወይ ካብ ተወሰና ወሰነ እንድሕር ጀሚርካዮ ቀረባ እዩ ዝኾን ዘሎ እቲ ኩናት ከምቲ ሻዕብያ ዝብሎ ዘሎ እቲ በፈር ዞን እናሰፍሐ ትግራይ እውን ኣምሓራ እውን ካልኦት ከባብታት ኢትዮጵያ እውን እናሓዘ እንድሕር ከይዱ መንግስቲ ኢትዮጵያ ዓሰብ ንምምላስ ክገብሮ እዩ ዝብል ፃዕሪ የንውሐሎ ማለት እዩ እቲ ጂኦግራፊ የንውሐሎ ማለት እዩ ስለዚ ትግራይ ከም ስትራቴጂክ ዴብስ ጌታቸው እውን ገሊፅዎ ነይሩ ስትራቴጂክ ዴብስ ንምግባር ናይ ሻዕብያ በፈር ዞን ንምግባር እዩ እቲ ዋና ስራሕ ማለት እዩ ስለዚ ዝኾነ ይኹን ጦርነት ኣብ ኤርትራ ቅድሚ ምግባሩ ትግራይ ይግበር ማለት እዩ እዚ ከዓ ትማሊ ርኢና ኢና እንቲ ታደሰ ወረደ ዝቕልዶ ዝነበረ ከምዚ ከድና ተመሊስና ኣይመሰለናን እናበለ ነይሩ ማለት እዩ ንምዃኑ ሓንቲ ርሕቀት ሓንቲ ሜትር ሓንቲ ሴንቲሜትር ሓንቲ ኪሎ ሜትር ንምኻድ ክንደይ ሂወት መንእሰይ እዩ ዝቕጠፍ ስለዚ በፂሕና ተመሊስና ክበሃል እንተሎ ሽርሽር ኣይኮነን ክንደይ መንእሰይ ከም ዝረገፈ ክሻብ ልመ ይፈለጥናን ማለት እዩ ስለዚ ታደሰ ዝብሎ ንግደፎ ታደሰ ዝፈልጦ ነገር እውን ዘሎ ይመስለንን ብመሰረቱ ፖለቲካ ትግራይ ብደብረ ጽዮን ውትድርና ትግራይ ከዓ ብወድን በይተይን እቶም ዓሌታውያን ጀነራላትን ዝምራሕ እዩ ብዛዕባ ታደሰ ወረደ ብዛዕባ ኣማኑኤል ኣሰፋ ምውጋዕ ብዛዕባ ሃይለማርያም ደሳለኝ ምውጋዕ እዩ ምንም ትርጉም ዘለዎ ነገር ኣይኮነን እዚኣቶም ዝእዘዝ ዝኾነ ይኹን ወታደር ዝኾነ ይኹን ካድረ የለን እንታይ ደኣ እሳቶም ኣብኡ ዝሰርቅዎ ነገር ይህሉ ዝወስድዎ ጥቕሚ ይህሉ እሱታት እዮም ዘማልኡ ዘለዉ ናይ ግሊ ጉዳዮም የማልኡ ኣለዎ ማለት እዩ ትግራይ ቀቲሎም ናይ ግሊ ጉዳዮም እዮም ዝውድእ ዘለዉ ስለዚ እቲ ትግራይ ዘሎ ኩነታት ሙሉእ ብሙሉእ እቲ ጦርነት ዘድልየሉ ምክንያት ናይ ሻዕብያ ስትራቴጂክ ዴብዝ ንምስፋሕ እዩ እቲ በፈር ዞን ንምስፋሕ እንተዘይኮይኑ ካሊእ ዕላማ ካሊእ ትርጉም የብሉን ማለት እዩ ሓደ እዚ እዩ ብጂኦግራፊ ደረጃ ማለት እዩ ብካልኣይ ደረጃ ብፅምዶ ዝብልዎ ወይ ከዓ እሳቶም ብጥምረት ደረጃ ሻዕብያ በይኑ ኮይኑ ንመንግስቲ ኢትዮጵያ ክዋግኦ ምስ ሕወሓት ምስ ፋኖ ምስ ኦላ ምስ ከምኡ ዝመሰሉ ሓይልታት ኮይኑ እየ ክዋግኦ እዩ ዝብል ዘሎ ናይዚ ዋና መሰረት ኮይኑ ዘሎ ከዓ ሕወሓት እዩ ኣብ መቐለ ዘሎ ሕወሓት ናይዚ ዋና መሰረት እዩ ኮይኑ ዘሎ ናይዚ ዋና መሰረት ምዃኑ መረጋገፂ እንታይ እዩ ኢልካ ምሕታት የድሊ እዩ ንኣብነት መጀመርያ ኣብ ልዕሊ ንፃድቃን ንጀነራል ፃድቃን ንኣቶ ጌታቸው ረዳ
እናሰፋብርሃ ዝግበር ዝነበረ ጎስጓስ ናይዚ መርኣያ እዩ ሻዕብያ ዝጸልኦም ዝኾነ ይኹን ጀነራላትን ፖለቲከኛታትን ናተይ ልእኽቶ ኣይቕበሉን ዝበሎም ኩሎም ደይዋን ካብታ ፕሪቶርያ ጀሚሩ ጎስጓስ ይጀሚሩ ኣለዎም ጎስጓስ ዝጀመረ ግን ብባዕሉ ጥራሕ ኣይኮነን ኣብ ትግራይ ብዘቕመጦም ንነዊሕ ግዜ ን50 ዓመት ብዘቕመጦም ግኡዛን ብዘቕመጦም ካድረታት ኣቢሉ እዩ ስለዚ ንደብረጽዮን ይኹኑ ንመንጆሪኖ ይኹኑ እቶም ካልኦት ዓሌታውያን ካድረታት ናይ ሓደ ዓሌት ካድረታትን ጀነራላትን ዝገበርዎ ነገር እንታይ እዩ ንሻዕብያ ኣይቕበልን ዝበልዎ ዝኾነ ይኹን ሓይሊ ክጠፍእ ኣለዎ ዝኾነ ይኹን ተቃዋሚ ዝኾነ ይኹን ጋዜጠኛ ክጠፍእ ኣለዎ ኢሎም ብምሕሳብ እዮም ተንቀሳቂሶም ማለት እዩ ናይዚ መርኣያ ብዙሕ እዩ ንኣብነት ፊልሞን ዝበሃል ሓደ ሓውና ጨውዮም ናበይ ከም ዘእተውዎ ይፍለጥን ንምንታይ እዮም ጨውዮም ኢልካ ምሕታት ይከኣል እዩ ኣነ እውን ሓቲተ ነይረ ዝተፈላለዩ ናይ ሻዕብያ ገበናት ናይ ሻዕብያ ጉድባት ይቐርጽ ስለ ዝነበረ ናይ ፊልሚ በዓል ሞያ እዩ ይቐርጽ ስለ ዝነበረ እዮም ብፍሉይ ጨውዮሞ ቅድም ኢሎም እውን ይደራደርዎ ከም ዝነበሩ ተብኢቱ ዘሎ ፊልሚ ንኸጥፍኦ ንኽረክቦ ይደራደሮም ከም ዝነበረ እዩ ዝዝረብ ማለት እዩ እዚ ሓደ እዩ ኣብ ሕውየት ዝሰርሕ ዝነበረት መሰረት ሓዱሽ ብዋናነት ብቶም ካድረታት ሕወሓት ጎስጓስ ተገይሩላ ጎስጓስ ጥራሕ ዘይኮነስ ናይ ትግራይ ቢሮ ደቂ ኣንስትዮ ሰልፊ ገይሮምላ ማለት እዩ መሰረት ጀኖሳይደር እያ ዝብል ቀልዲ ሒዞም ሰልፊ ገይሮም እዮም እዚ ብጣዕሚ ምሕዘን እዩ ማለት ጀኖሳይድ ዝበሃል ነገር ብጣዕሚ ንኽቃለል ዋጋ ንኽስእን ዝገብር መንግስታዊ ጎስጓስ እዩ ብናይ ትግራይ ናይ ደቂ ኣንስትዮ ቢሮ ማለት እዩ ዝመርሐኡ ሰልፊ እዩ ተገይሮም መቐለ እዚ እቲ ናይ ካድረታት ሰልፊ ዋና ዕላማኡ ሻዕብያ ንምድሓን እዩ ምክንያቱ መሰረት ብዙሓት ሻዕብያ ዝደፈረን ደቂ ኣንስትዮ ኣሕዋትና ኣሓትናን ትከናኸን ስለ ዝነበረት ብዛዕባአን ሓበሬታ ስለ ዝነበራ እዩ እምበር ጀኖሳይድ ንምፍፃም ዝኽእል ዓቕሚ ስለ ዘለዎ ኣይኮነን ኣየናይ ወታደር ኣየናይ እንታይ ሃልይዋ ኮይኑ እዩ መሰረት ህዝባ ብዓቕማ ካብ ምሕጋዝ ሓሊፋ ማለት እዩ ኣብ ደገ ኣውሮፓ እውን ክትሽለም ተላ ንምንታይ ተሸለመት ኢሎም እዮም ሰልፊ ወፂኦም ብጣዕሚ እዩ ዝሕዝን ስለዚ እዞም ሰባት እዚኦም ሻዕብያ እዮም ኢና ንብል ዘለና ሻዕብያ እዮም ጻድቃን ሲኣይ ጻድቃን ከምዚ እዩ ካብ ዓዲ ክወፅእ ኣለዎ ክቕተል ኣለዎ ኢሎም ዝግስግሱ ዝነበሩ ካድረታት ሕወሓትን ሻዕብያን ተዋና ዕላማኦም ናይ ሻዕብያ ኣገልግሎት መሃብ እዩ ምክንያቱ ሳቶም ዝኣምኑ ጻድቃን ፀረ ሻዕብያ እዩ ጻድቃን ተሃልዩ ሻዕብያ ኣብ ትግራይ ዝደልዮ ነገር ክገብረ ይኽእልን ኢሎም ስለ ዝሓስቡ እዩ ጌታቸው እውን ከምኡ ማለት እዩ ጌታቸው ባዕሉ ብዝገለጾ ኢሳያስ ኣፈወርቂ ንጌታቸው ንምርካብ ብዙሕ ፃዕሪ ይገብር ከም ዝነበረ ኣብ ዱባይ እውን ሓደ ምንቅስቃሳት ገይሮም ከም ዝነበሩ ባዕሉ ተዛሪቡ እዩ እዚ ምስ ኮነ ጌታቸው ምስ ሻዕብያ ክሰርሕ ከም ዘይደሊ ከም ዝኽእል ንሻዕብያ ከም ዝፅየፎ ምስ ተረድኦ ግን ኣንጻር ጌታቸው እዮም ጎስጓስ ገይሮም ማለት እዩ ስለዚ ማዕረ ወፍሪ ቤታ ተባሂሉ ጌታቸው ጻድቃን እነሰፋ ብርሃ ክውቅዐሎም ክቅተለሎም ክሻመዋ ዝበፅሕሉ ምክንያት እቲ ናይ ትግራይ መንግስቲ ዝኾነ ይኹን ፀረ ሻዕብያ ሓይሊ ከይኣቱ እዩ እቶምኡ ዘለዉ ብምልኦም ደብረፅዮንስ ይኹኑ መንጆሪኖስ እቶም ካልኦት ዘለዉ ብምልኦም ናይና እዮም ኢሎም ስለ ዝኣምኑ ናታቶም ኣምባሳደራት ስለ ዝኾኑ ናታቶም ጉዳይ ፈፀምቲ ስለ ዝኾኑ ካብ ወፃኢ ዘሎ ኩሉ ክጠፍእ ኣለዎ ብምባል እዮም ኣብ ልዕሊ ጌታቸው ኣብ ልዕሊ ጻድቃን ኣብ ልዕሊ ሰፋ ብርሃ ጎስጓስ ዝጀመሩ ማለት እዩ ካሊእ ብዛዕባ ጉዕሽ ገብረ እዩ ጀነራል ጉዕሽ ገብረ ሎሚ እውን ኣበይ ከም ዝተኣሰረ ኣይፍለጥን ተጨዊኡ እዩ ዘሎ ንምንታይ እዮም ጨውዮምዎ ጉዕሽ ገብረስ እንታይ ዝተፈለየ ስልጣን እንታይ ዝተፈለየ ሓጢኣ ስለ ዘለዎ እዩ ተናእሰ ናብ ፍርዲ ቤት ኣቕሪብካ ከም ሰቡ መሰሉ ኣኽቢርካ ምጥያቕ ዘይተኽኣለ ዝብል ሕቶ ምልዓል ንኽእል ኢና ከም ዝፍለጥ ሻዕብያ ትግራይ ንምጥፋእ ትግራይ ንምውራር ኣብ ዝገብሮ ከቢድ ፅዕፅዕ ውግእ ብወገን ዓዲግራት ኮይኑ ናተይ ሬሳ እንተይረገፀ ዓዲግራት ኣይረግፃን ኢሉ ብህዝቢ ዓዲግራት ብህዝቢ ዓጋመ ብህዝቢ ትግራይ ሰፊሕ ክብሪ ዝረኸበ ጅግና እዩ ጉዕሽ ገብረ እዚ ክበሃል ተሎ ኣብ ልዕሊ ሻዕብያ ዘብፅሖ ውቅዒት ዘብፅሖ ጉድኣት ቀሊል ኣይኮነን ኣብኡ ዝነበረ ወታደር ሻዕብያ ኣካላውን ስነ ልቦናውን ጉድኣት ንክበፅሖ ገይሩ እዩ እዚ ህዝቢ ትግራይ ዝፈልጦ ሓቂ እዩ እዚ ኮይኑ እውን እቶም ኮርን ልዕሊ ኮርን ዝበሃሉ ናይ ስብሓት ነጋ ሸፋቱ ናይ ሓደ ዓሌት ሸፋቱ መንግስቲ ትግራይ መንግስቲ ጌታቸው ንምግልባጥ ኣብ ዝገብርዎ ፃዕሪ ኣነ የለኽሉን ብምባል ንባዕሉ ኣግሊሉ እዩ የለኽሉን ኣብዚ ይሳተፍን ኣነ ወታደር እየ ስለዚ መንግስቲ ናይ መንግስቲ ጉዳይ እዩ ናይ ህዝቢ ጉዳይ እዩ ብዝብል ብንቕሓት ማለት እዩ ብንቑሕ ወታደራዊ መትከል ካብቲ ጉዳይ ኣግሊሉ እዩ ተሓባበሪ ክኾነ ኣይከኣለን ወፂኡ እውን ተቃዊሙ እዩ ስለዚ እዚ ብምግባሩ ብወገን ሻዕብያ ብወገን ሕወሓት ተፈታውነት ክረክብ ኣይከኣለን ማለት እዩ እዚ ኮይኑ እውን ግን ከም ሃገሩ ተራ ናብራ እዩ ዝነብር ነይሩ ተራ ሂወት ከም ሓደ ሲቪል ከም ሓደ ተራ ሰብ ዝነብር ሰብ እዩ ነይሩ እዚ ክኾን ተሎ ኣብዛ ሕዚ እዋን ዳ ውግእ ዝጀመሩላ እዋን ንጉዕሽ ገብረ ዝጨወየሉ ምክንያት ሻዕብያ ዝፈርሖ ሰብ ኣብ ትግራይ ብዝኾነ ይኹን ነፃነት ክንቀሳቐስ ስለ ዘይብሉ እዩ ክንቀሳቐስ ስለ ዘይግባእ እዩ ንጉዕሽ ገብረ ጨውየሞ ማለት እዩ
ስለዚ እዚኣታት ርኢና ጥራሕ ዘይኮነስ ኣብ ትግራይ ዘሎ ናይ ተቃዋሚ ሓይሊ ተቃዋምቲ ንክጠፍኡ ተቃዋምቲ ብፍላይ ፍሪ ዝበሉ ተቃዋምቲ ከም ባይቶና ከም ሙናት ከም ሳወት ከም ዓረና ከም ካልኦት ሕዚ እውን ዝወፁ ፓርታት ብምልኦም ከምኒ ሰብዓ እንደርታ ከምኒ ወለዶ ካልኦት እውን ኣብ ትግራይ ብነፃነት ከይንቀሳቀሱ ዝግበረሉ ዘሎ ምክንያት ትግራይ መማረፂ ሓሳብ ከይህልዋ እዩ ትግራይ መማረፂ ሓሳብ እንድሕር ሃልይዋ ሻዕብያ ቦታ ይብሉን ማለት እዩ ሻዕብያ ኣብ ፀልማት ኣብ መቃብር ኣብ እስር ቤት እዩ ክነብር ዝኽእል ስለዚ ትግራይ ዲሞክራሲ እንተሃልይዋ ሚድያ እንተሃልይዋ ሻዕብያ ክነብር ስለ ዘይኽእል መጀመርያ እቲ ሚድያ ኦልሬዲ ብናይ ሕወሓት ሰባት ገይሩ ኣብ ሚድያ ናይ ሻዕብያ ስም ከይልዓል ሻዕብያ ዝገብሩ ሓጢኣት ስሙ ከይልዓል ገይርዎ እዩ ቀፂሉ እውን እተን ተቃዋምቲ ስግኣት ክሓድረን ሰባት ብምጭዋይ ዓቕሙን ሓይሉን ኣርእዩ እዩ ንሕወሓት ብክንደይ ደረጃ ክልእኮ ከም ዝኽእል ኣርእዩ እዩ ማለት እዩ ስለዚ እዚኣታት ብምርኣይ እንታይ ኢና ክንብል ዘለና ኣብ ትግራይ ዝግበር ዘሎ ጦርነት ናይ ህዝቢ ትግራይ ጦርነት ኣይኮነን ህዝቢ ትግራይ ግዝኣት ንምምላስ ዝገብሮ ጦርነት ኣይኮነን ህዝቢ ትግራይ ተመዛበልቲ ንምኽባር ዝገብሮ ጦርነት ኣይኮነን ውፅኢት እውን ንሪኦ ኣለና ህዝቢ ትግራይ ናብ ካሊእ ጭንቂ ናብ ካሊእ ድኽነት ናብ ካሊእ ፀበባ ናብ ካሊእ ሕማም ይኣትዩ ዘሎ እዚ ህዝባን ማለት እዩ እዚ ከዓ ዕላማ ሻዕብያ እዩ ዕላማ ሻዕብያዊ ሕወሓት እዩ ዕላማ ስብሓት ነጋን ኢሳያስ ኣፈወርቅን እዩ እዚኣቶም ን50-60 ዓመት ኣብ ትግራይ ዝተፈጠረ መንእሰይ እናቐተሉ ታሪክ ትግራይ እናቐተሉ ስም ሃፀይ ዮሃንስ ከይልዓል ስም ኣሉላ ኣባነጋ ከይልዓል ሓወልቲ ኣባነጋ ኣሉላ ኣባነጋ ንክፈርስ ካብ ምግባር ሓሊፉ ኣብ ትግራይ ዝኾነ ቆቢዕን ከዘራን ዝሓዘ ዝተወሰነ ንቕሓት ዘለዎ ኣብ ትግራይ ዘሎ ቀሺ ኣብ ትግራይ ዘሎ ሼክ ፓስተር ንክጠፍእ ብምግባር ክንዲ ኢሳያስን ክንዲ ስብሓት ነጋን ዝተንቀሳቀሰ የለን ብመሰረቱ እቶም ኣብ ትግራይ ዘለው ደብረፅዮንስ ይኹን ፈትለ እቶም ካልኦት ናይዚኣቶም ቤተሰብ እዮም ናይ ቀረባ ቤተሰብ እዮም ብስጋ እውን ዝተኣሳሰሩ እዮም ብስጋ ምትእስሳሮም ጥራሕ ዘይኮነ ኣብ ትግራይ ዘለዎም ጭካነ ሓደ ዓይነት እዩ መፅሓፎም ሓደ ዓይነት እዩ ቀቲልካ ንበር እዩ ገዚእካ ንበር እዩ ስለዚ እዚኣቶም ዝገብርዎ ዘለዉ ጦርነት ናይ ህዝቢ ጦርነት ኣይኮነን ብምዃኑ ድማ መንእሰይ ትግራይ ኣብ ቲዲኤፍ ዘለካ መንእሰይ ትግራይ ኩልካ ናብ ገዝካ ክትክእል ኣለካ ዲዲኣር ዝበሃል ነገር እዚኣቶም ንሃለዉ ኣይሕሰብን ኣብ ትግራይ ንኣኻ ዝኾን መንበሪ ክውካ ይኽእሉ ንኣኻ ዝኾን መቕበሪ እዮም ዘመቻችውልካ ዘለዉ ንስኻ እትሓስበሉ ናይ ተመዛበልቲ ጉዳይ ብኣቶም ክምለስ ኣይኽእልን እኳ ደኣስ ካሊእ ተመዛበልቲ ካሊእ ዝተወረረ መሬት እዮም ክፈጥሩ እዞም ሰባት እዚኦም ደብረ ብርሃን በፂሖም ቁም ነገር ዘይሰርሑ ሕዚ ኣብ ህዝቢ ማሕበረሰብ ከፋፊሎም ትግራዋይ ጨቂኖም መንእሰይ በቲኖም ኣብ ዘለውሉ ሰዓት ከምፅዎ ዝኽእል ዓወት ነገር የለን እንታይ ደኣ ኣሉት መፍትሒ ሻላ ዋጋኻ ዝመፀ ውዕሊ ፕሪቶርያ ብውዕሊ ፕሪቶርያ መሰረት ዝግባእ መሬት ትግራይ ዝግባእ ሕቶ ትግራይ ክንምልስ ከም ዘለና ኩልና ክንተኣማመን ክንክእል ኣለና ካብዚ ወፃኢ ኣይኮነን ሰብ ትግራይ እንስሳ ትግራይ እውን እንተኾነ ምእንቲ ሻዕብያ ዋጋ ክኸፍል የብሉን ሻዕብያ እቲ ዝኸፍአ ፀላእ ህዝቢ ትግራይ እዩ ን50 ዓመት ህዝቢ ትግራይ እናብረሰ ህዝቢ ትግራይ እናጥመየ ህዝቢ ትግራይ እናሰደተ ዝነበረ ኣረመኔ ስርዓት እዩ እዚ ዘይፈልጥ ትግራዋይ ከዓ የለን እዚ ዘይፈልጥ ትግራዋይ ስለ ዘየለ ምዝራብ ኣየድልን ስለዚ ኣብ ትግራይ ዝግበር ዘሎ ጦርነት ናይ ሻዕብያ ጦርነት ምዃኑ ተረዲና ዝኾነ ይኹን ሰብ ምስቲ ህዝቢ ዘሎ ናይ ጦርነት ሓይሊ ክስለፍ የብሉን እንታይ ደኣ እዞም ሰባት እዚኦም ብሕጊ ኣግባብ ተትሒዞም ናብ ሕጊ ዝቐርብሉ ኣግባብ ክህሉ ይኽእል ኣሎ እኒደብረፅዮን እኒሞንጆሪኖ እኒወድን በይተይ እኒምግበይ ካልኦት እዞም ኣብ ትግራይ ጦርነት ናይ ሻዕብያ ጦርነት ዝውልዑ ዘሎ ኣካላት ናብ ሕጊ ቀርቡ ክኽእሉ ኣለዎም ካብ ወፃኢ መንእሰይ ምዚኦም ክፅጋዕ የብሉን ምዚኦም ተተፀጊዑ ኣደዳ ድሮን ኣደዳ ሞት ስለ ዝኾን ካብዚኦም ክርሕቕ ክኽእል ኣሎ ካብዚኦም ክርሕቕ እምቢ ክብል ክኽእል ኣሎ ውዕሊ ፕሪቶርያ ክኽበር ክሰርሕ ክኽእል ኣሎ ናይ ትግራይ ፖለቲካ ሂወት ክዘርእ ኣብ ፖለቲካ ዓቕሚ ዘለዎም ሰባት ናብቲ ፖለቲካ ኣትዮም ውዕሊ ፕሪቶርያ ክኽበር ክገብሩ ዳኣ ክገብር ኣለዎ እምበር ምስቶም መሬት ትግራይ ዝወረሩ ሓይልታት ምስቶም መንእሰይ ትግራይ ዝጨፍጨፉ ሓይልታት ኮይንካ ዝምለስ መሬት ትግራይ የለን ዝምለስ ታሪክ ትግራይ የለን ዝምለስ ክብሪ ትግራይ የለን እሞ ታዋና መልእኽተይ እዛ ጦርነት እዚኣ ናይ ሻዕብያ ጦርነት እያ ሻዕብያ ኣብ ትግራይ ስትራቴጂክ ዴፕስ ንምስፋሕ በፈር ዞን ንምስፋሕ ጂኦግራፊ ንምስፋሕ መሓዛ ንምሓዝ ዝገብሮ ፃዕሪ እንተዘይኮይኑ መንግስቲ ኢትዮጵያ ዓሰብ ባሕሪ ክምልስ እየ ስለ ዝበለ እታ ጦርነት ካብ ኤርትራ ውፅኡ ናብ ትግራይ ከእትዋ ስለ ዝደለየ ጥራሕ እዩ እምበር ሻዕብያ ይኹን ሕወሓት ሻዕብያ ሕወሓት ዝምልሶ ነገር የለን ስለዚ እዚ ናይ ሻዕብያ ጦርነት እዩ ኣብ ናይ ሻዕብያ ጦርነት ዝሳተፍ ዝኾነ ይኹን መንእሰይ ክህሉ የብሉን ኩሉ መንእሰይ ናብ ቤተሰብ ይኸይድ ኩሉ ማለት እዩ ኩሉ መንእሰይ እምቢ ይበል ኩሉ መንእሰይ ካብዞም ናይ ጥፍኣት ጀነራላት ይርሓቕ ካብዞም ዓሌታውያን ጀነራላት ይርሓቕ እዚ ብምግባር ኢና መሰል ህዝቢ ትግራይ ክነኽብር ንኽእል ማለት እዩ ስለዚ ምእንቲ ሻዕብያ ዝኽፈል ዋጋ ክህሉ የብሉን ዝኾነ መንእሰይ ትፈልጡ ኢኹም ሻዕብያ እዩ ዋና ፀላኢና ስለዚ እዚ ናይ ሎም መዓልቲ መልእኽተይ ካሊእ መዓልቲ
ብካሊእ ፕሮግራም ክሻብ ንራኸብ ሰላም ፅንሑ